ዓለም ለኻዊ ማሕበር ስነ ጥበባውያን ደለይት ፍትሒ ብወግዒ ተመስሪቱ እቲ ኣብ ዝተፈላለየ ክፍለ ዓለም ካብ ዝተኣከቡ ኤርትራውያን ዝቆመ ማሕበር ኣብ ስዊዘርላንድ ከተማ ግሪንከን ብዕለት 21 ለካቲት ኣብ ዝተኻየደ መስራቲ ዋዕላዩ ብወግዒ ቆይሙ እቲ ዋዕላ ብቃል ኣዳላዊት ኮሚቴ ይፈሊሙ ስነ ጥበባዊት መርሃዊት ኪዳነ ንኣዳላዊት ኮሚቴ ወኪል ኣብ ዘስማዓቶ ናይ መኽፈቲ ቃል ንኹሎምቶም ማሕበር ንምቋም እጃሞም ዘበርከቱ ድሕሪ ምምስጋን እቲ ዋዕላ ብክፉት መንፈስን ምክብባርን ክካየድ ተማሕፂና ንክብሪ እቲ ምቋም ማሕበር ንምድማቕ ኣብቲ ጋጣምነት ዝተረኽቡ መምሃራን ስነ ጥበብ እውን ኣመስጊና እቶም ከይተሓለሉ ንወለዶታት ኣብ ስነ ጥበብ ዝነጠፉን ኣብ ታሪክ ስነ ጥበብ ኤርትራ ዓብይ ስምብራት ዝገደፉን መምሃራን ተወልደ ረዳ ንጉሰ ሃይለን ኣብራር ዑስማንን ናይ እንቋዕ ሓጎሰናን ኣባታዊ ምኽርን ብምልጋስ እዮም ነቲ ዋዕላ ጀሚሮሞ ነቲ ንሕና ንምንዮ ዝነበርና ብግብሪ ክንትርጉሞ ኢና ኢልኩም ከምዚ ተኣኪብኩም ክንርኢ ከለና ብጣዕሚ የኩርዓናን ይሓጉሰናን ቀፃሊ ክኸውን ስኒ ፍቅሪ ርድዳእ ዘለዎ ጉዕዞ ክንጓዓዝ ተስፋ ንገብር ብዝተረፈ ነዊሕ ከይዛረብ ዝፅበዩ ፀኒሕኩም ኢኹም ኣብቲ ዝመስል ወግዕና ነቲ ካባና ዝፅበይዎ ክንሰምዕን ክነግርን ብልዋት ምህላውና ገለፅ ይቐኒየለ ምዃኑ መምህር ንጉሰ ወዲኡ ወይ ትኽብሎ ዝደሊ ግን ብፍልይ ዝበለ ድምፂ ክሰምዖ ንደልዩ ካክደውኖ ይመለጥ ስለዚ ዝኾነ ኮይኑ ኣነ ብወገነይ ወነብሰይ ወኪለ ክዛረብ ከለኹ ገለ ብፆት ከረኸፍኩም ማለት እዩ ዝተፈላለየ ቦታ ከምዚ ዝኣመሰለ ሓሲብና ኣለና ኣቦና ክብሉ ንኸለዉ ተሓጒሰ እዚ ሓጎስ እዚ ከዓ እንታይ እዩ ሓደ ካብቲ ንነዊሕ ግዜ ዝፅበዮ ዝነበርኩ ከም ምዃኑ መጠን ኣብዚ ያለው መንእሰያት ስሕት ኢሎም ኣብቲ ኣነ ዘለኽዎ ቦታ ክመፁ ከለዉ መንእሰያት ተኣኪብኩምሲ ሓደ ነገር ዘይግበር ናይ ስነ ጥበባውያን ምትእኽኻብ ይብል ነይረ ተደልዮም ክምስክርዎ ክእሉ እዮም ኣብዚ ኣለዉ እቲ ሕጂቲ ዝብሎ ዝነበርኩ ብሓቂ ስለ ዝኣምነሉ ይፅበዮ ነይረ ማለት እዩ እምበኣር ከምዚ ዝኣመሰለ ጌርና ኣለና ኢሎም መኩሉ መንእሰይ ብፅቡቕ መንፈስ ተላዒሉ ኣብዚ ከምዚ በፂሕና ኣለና ክብሉ ንከለዉ እቲ ክብገስ ከለኹስ እንዳተሓጎስኩ ተበጊሰ ከምኡ ድማ ካልኦት ብፆተይ በዓል ከም መምህር ንጉሰ በዓል ኣብራር ብድሕርን ቅድምን ዝመፃና ኢና ምናልባት ካብ ኩልኹም ኣነ ዓቢ ኸውን እየ ብዕድመ ኣብዛ ቦታ እዚኣ ዘለና እያ ስለዚ ብዕፅር ዝበለ ቃል እዚ ተበጊስኩሞ ዘለኹም ሓንሳብ ምስ ተበገስናሉ ኩላህና ኣብ ጎንኹም ኣለና ነዚ ኢልና ኸኢና ስለ ዝመፃና እዚ ብዙሕ ግዜ ዘይነትበኣሉ እዛ ማሕበር እዚኣ ክትከል ኣለዋ ክትከልከላ ከዓ ንዓ ዝበቅዕ ስም ክንህባ ከመይ ጌርና ከምንቃለስ ከዓኒ ዘድልዩና ኮሚቴ ክንመርፅ ኣብዚኣ ሎም መዓንቲ ብሕፅር ዝበለ ቃላት ጌርና ክንውድዓ እየ ዝምነ ስለዚ ንስኻትኩም ከዓ ንዓና ኣኽቢርኩም ኣቦታት ኣለዉ ናይልኩም ምዝካርኩም ብሓቂ እንዳተሓጎስኩ ብስም ኩሎም ናይ ደለይቲ ፍትሒ ህዝብና ኣብ ዲያስፖራ ዘለና የመስግን ኣለኹ ብዝተረፈ ከዓኒ ኣብ ጎንኹም ኮይና ድሕርቲ ምርጫ ንሰርሖ ብዝበለፀ ናህና ታሪክ በብግዚኡ ክንትንትኖ ከም ምዃንና እንዳገለፅኩ ኣብዚኣ ንግዚኡ ስጋዕሲ ምርጫ ንገብር ኣብዚኣ ዓፁ ይቐኒየለይ ኣብዛ ማዕዲ ፍቅሪ እንኳዕ ብሰላም መፃኹም እንኳዕ ድማ ገዝቲ እንደፀራየና እቲ ክብሎ ዝደሊ ነገር ኦረዲ ልብና ሓንጎልና ይመስክሩ ኣሎ ብዙሕ ምግላፅ ዘድልዮ ነገር ኣይኮነን ልዕልዮም ዝገልፆ ነገር ይብለይ ብዝተኻነ መጠን ግን ኩሉ ኣብ ስነ ጥበብ ዝዋሳዕ ኣብ ህዋሳቱ ኣብ ደሙ
سنة باب مالت فقرن بتأثرن وحدة يومو نزاق الزيا بتكبر نزاربو له تحيزي كونه نتن نزاربو له فقري نتن نواسو نتخل نسرحو بتكبر الصي ودخمتنا أبتكبر كنزنبل يلا بوكم يغني لنا ማሕበር ስነ ጥበባውያን ኤርትራውያን ደለይቲ ፍትሒ ንክቐወም ካብ ዝሕሰብ ክሳብ ኣብዚ መስራት ጉባኤ ዝበፅሓሉ እዋን ከበድቲ ብድሆታት ከም ዝሓለፈ ኣዳለውቲ እቲ ጉባኤ ይሕብሩ ንኣገዳስነቱን ቀንዲ ዕላማን ናይቲ ከምዚ ዓይነቱ ማሕበር ንምቋም ብዝምልከት ክገልጹ እንከለዉ ናይ ሎሚ መዓልቲ ውዕሎና ንሓደ ማሕበር ሓደ ጽላል ዝኸውን ናይ ስነ ጥበበኛታት ንምቋም ዝዓለመ እዩ ነይሩ نويح كسر حلو صنحه كباب 3 ورحي بوساب معلتاو ركبات زنبورو صعوق ركب استخايدلو وعليو لما عنتي اما فصم تبصيحو اب عب نغرون توديو خون تسفا غبر مالتي علامو حدا ناي سنه طب ماكل وي عبي صلال اب تفالالي هاغرات بحيل زلو سنه طباوي ኤርትራ اب حدا طرنيفو حيل ذهب قصالنت ذهب نايسنت محبر مالتي بمسرت يستدالو مدب اقدمون زتصحف ندفي علمان ممرحي حقاقات المحبر ناب غباينياتات وريدو تغاباتي ببغجله بمئكاب ابت زقرب ندفي زتن كتعنا كايدوم كرم زغبو كرم كم حيش ويكا خلن كوسخن نزلو نصبታት حدا بحدا دحرم زتاي نفس وكف غجله نناتا وهب قلب ممراጽ ناب حبراو زتتاتيو حجي ابزي خمتريو دلهم حجي بصحف قريبو يكاتعلو له تخاتيعهم دحراي ይህን ሚህን ከባህላሉ ማለት እዩ በብግሩፕ حجي اب كتعي زلو سب ማለት እዩ ኣብዚ ሕብረተሰብ ኤርትራ ንሓድሕዱ ከም ዝተፋነንን ሓድሕድ እምነት ከም ዘጥፍእን ኮይኑ ፋሕፋሕ ክብል ልሙድ ተርእዮ ኮይኑሉ ዘሎ እዋን ኣብ ዝኾነ ሞያ ይኹን ብኻልእ ምጥርናፍ ኣብ ዝሕሰበሉ እዋን በበይኖም ርእይቶታትን ሓሳባትን ክቐርቡ ንቡር እዩ ኣብዚ ሙቃም ማሕበር ስነ ጥበባውያን ውን ዝተፈላለዩ ዓይነት ሓሳባት ይቕረብ እምበር እቲ ፍሉይ ዝገብሮ ሓድሕድ ምክብባርን መረዳዳእን ዝዓሰሎ ምንባር እዩ እቲ ዝተረኣየ ፍልልይ ሓሳባት ውን ንቐንዲ ዕላማ ዝጎሰየ ዘይኮነ ኣብ ደቀቕቲ ዝርዝራት ብምንባሩ ኣብ ሓፂር ግዜን ቀጻሊ ምርኻባት እናተኻየደን ክፍታሕ ምዃኑ ጉባኤኛታት ብምልኡ ልቦም ዝኣመንሉ ምዃኖም እዮም ዝገልጹ ሓዘኒ ሓወይ እቲ ስራሕና እቲ ስነ ጥበባዊ ስራሕና نقول نخفوتي اوكي ندي ولا بتاتي مجزات دولار نعيد صور سرحنا أمترناف زلو حيلي نزي كأل زمسل يقل تراي زي كونه بغندو نتياب حبرتسب إيرترا قات إمو زلو مبتتان زبده حدا ترنف حيلي سلزاقوهم أزيلومي وردنا زلو مكرا حدا نت بمفتار تراي كنسعرو كمن نخيل تمكرو وين النايو أزياب هزبي إيرترا ورد زلو أدراع علمي زحصرلو انكو مقدي حدنت بمفتارن لناي حبار علامة بحبار مسرحن مسارتاوي تلوخو كابكونه كلو بكونتات هزبو زحمم وغن ببمويقو تتأرنيفو أبركتو خعزز جيزيز طلبو مدرخيو بز مسارت ازي بعينتو ناي مجمر يزغونه محبر سنة طبباوያን دليت فتحي علامو انتايو أبز محبر زمت أرنافك زمت رب حل ودو زبل حتوتات كغربو ناي قدنيو حفشوا علماء نايت محبر انتايو تي حدث لال يقوم تباهيلو ناي محبر سنة بمنياتات زوكل سي حدث لال يقوم نابزبل علماء ينيرو تي كبقس قلو حجون لكعبو يخيدو تحانت تفاليابتي مسمز اخا ناي دليت فتحي يوسكو مهنياتو تزبز حينتي ترنافز قبورن ساتفون زولو سبسي تدلاي فتح سلازخونه بقو نخيد زبل زعبل الدمز نيرو موداتهم بقو خيدو ابزي علامات تقميط له سلسته قال زخون علامات تقميط له حدا
ቀዳማይ ንምዕባለ ስነ ጥበብ ኤርትራ ባህሉ ዓቂቡ ክብርታቱ ዓቂቡ ከውሕሶ ማለት እዩ ካልእ ኣብ ዝተፈላለየ ጉዳያት ህዝባውያን ይኹኑ ሃገራውያን ይኹኑ ጉዳያት ከም ማሕበር ስነ ጥበብ ተኣኪቡ ሓደ ናቱ ስጉምቲ ክወስድ ካልእ ብዙሕ ዝተጎድአ ጎኒ ኣሎ ኣብቲ ስነ ጥበብ ከም ምሕላው መሰል ናይ ሓደ ስነ ጥበባዊ ኮፒራይት ናይ ዕዳጋ ኣዝዩ ዝተጋማደሕ ናይ ዕዳጋ ሽግራት ኣሎ መሰረቱ ዝባደመ ናይ ኣልበም ምስራሕ ካልእን ኣሎ እዚ ሕጅቲ ኣብ ዕዳጋ ዘሎ ፀገም ይኸውን ዝኽእል እዚ መሰረታዊ ነገራት ኣብ ስነ ጥበብ ዘድሊ ነገራት ምስ ዓለም ቁሩብ ከራኽብ ዝኽእል መሳርዕ ክሰርዕ ከም ማሕበር ቆይሙ ማለት እዩ ንሓደ ስነ ጥበበኛ ብምጥርናፍ ማለት ልክዕ ከም ናይ ባንድታት ምቋም ጌርና እውን ክንወስዶ ንኽእል ኢና ምክንያቱ ሓደ ሰብ በይኑ ክራር ኦርጋን ገለ ኩሉ ክኸውን ኣይክእልኒ ሕጂ ብደረጃ ናይቲ ምብዝሑ ከዓ እቲ ፀጋታቱ ይበዝሕ እሞ ነቲ ፀጋታቱ ከዓ ኣብ ጥቕሚ የውዕሎ ነቲ ክብሎ ዝደልየ ብዙሕ ነገራት ከዓ ይብሎ ምክንያቱ ሓደ ብዙሕ ነገር ተሃሲ ዘሎ ኣዝዩ ብዙሕ ኣርቲስት በብ ዘለዎ መንገዲ ጠፊኡ ኣሎ ሕጂ እዚ ኣርቲስት እዚ ብኸመይ ናብዚ ፅላል እዚ ይመፅእ እሞ ብኸመይ ከዓ ተሓቋቒፍካ ናብ ሓደ ዓብ ስራሕ ትኸይድ እዩ እቲ ቀንዲ ዕላማ ናይዚ ማሕበር ስለዚ እዚኣ እታ ወሳኒት ዝነበረት ነዊሕ እውን ዝተዘራርብና ኣላ ማለት እዩ ከም ዝኾነ ማሕበር ኣብ ሓደ ሞያ ሃሊኻ ማሕበር ክህልወካ ሕጂ ሲ ዳርጋ ግዴታ እዩ ኣብ ዓለም ዘሎ እቲ ረብሓ መሰረታዊ ንሕና ንረብሓ ካልኦት ንሰርሕ ባህልቲና ማለት ሕጂ ዝተጎደአ ህዝቢ ኣለና ዝተጎደአ ሃገራዊ ጎኒ ኣለና ንዕኡ ንነጥፍ ስነ ጥበባውያን ኢና ዳርጋ መብዛሕትና ዘለና መብዛሕትኡ ስነ ጥበባዊ ከዓ ንስለ ህዝቡ ድምፂ ህዝቢ እዩ ሓደ ማእከላይ መሳርሒ ሒዙ ሓላይ ደጋፊ ኩሉ ሰናይ ዘበለ ነገር ስነ ጥበባዊ መርኣያ እዩ ስለዚ ነዚ ቃልሲ እዚ ነዚ መልእኽቲ እዚ ንኽሓልፍ እዚ ማሕበር እዚ ኣገዳሲ እዩ ነቲ ዕላማ ናይ ዝኾነ ስነ ጥበባዊ ንኽዕወት እዚ ማሕበር እዚ ኣገዳሲ እዩ ብመሰረቱ ከዓ ዝባድን ዝጠፍእ ባህሊ ኣሎ እቲ ሕብረተሰብ እውን ካብ ስነ ጥበብ ኤርትራ እንታይ ይረብሕ ኣሎ እንተዳይና ብዙሕ ይጉዳእ ኣሎ ስለዚ እዚ ማሕበር እዚ ንብዙሕ ነገራት ኣመዓራር እዩ ከም ሓደ ስነ ጥበባዊ ኣነ ከዓ ካብዚ ማሕበር እንታይ ይረብሕ ክብል ከለኹ መጀመርያ እቲ ዕላማይ ንኽዕወት ባይታ ክጣጣሓለ እዩ ብዘይካ እቲ ብረብሓን ብኻልእን ማለት እዩ ከም ስነ ጥበባዊ ከዓ ረብሓይ ክሕሎ ስራሓተይ ክሕሎ ዕዳጋ ክረክብ እቲ ትኽክል ዕዳጋ ክረክብ ክብሪ ክረክብ ኩሉ ጉቡአይ ንኽረክብ እዚ ማሕበር እዚ ክፅዕረለዩ ማለት እዩ ቀፂሎም ጉባኤኛታት ሰለስተ ዝኣባላታ ጊዜያዊት ኣምራፂት ጉጅለ ድሕሪ ምቋም ኣባላት ፈጻሚት ሽማግለ ኣብ ምምራፅዮም ኣትዮም ብመሰረት ዝወፀ ጊዜያዊ መምርሒ ስራሕ ነፍሲ ወከፍ ሰብ ኣባል ሽማግለ ንክኸውን ንነብሱ ወይ ከዓ ካልእ ሰብ ክረቁሕ ዕድል ተዋሂቡ ካብቶም ዝሰርቑሑ ሰባት ዝበዝሐ ድምፂ ዝረኸቡ ቀንዲ ኣባላትን ተጠባበቕትን ከዓ ተመሪፆም እቶም ዝተመርፁ ኣባላት ፈጻሚት ሽማግለ መርሃዊት ኪዳነ ዓንዲት ዕቑባይ ፍጹም በራኺ ሰናይት ሓድሽ ረመዳን ሽፋ ክፍሎም ይከኣሎ ሃይለ ገዙ ተመስገን ያሬድ ግርማይ ተኽለ ማርያም መሐመድ አቡበከርን ኣማን ብርሃንን ኣብ ቅድሚት ብምውፃእ ሓፈሻዊ ሌላ ኣካይዶም ስም ማሕበር እንታይ ይኹን ኣብ ዝብል ዛዕባ ሓደ ካብቲ ግዜ ተዋሂብዎ ንዘተን ክትዕን ዝቐረበ ነጥቢ ነይሩ ካብቲ ዝቐረበ ስማት ዝበዝሐ ድምፂ ዝረኸበ ስም ከዓ ጸዲቑ ማሕበር ስነ ጥበባውያን ኤርትራውያን ደለይቲ ፍትሒ ብወግዒ ቆይሙ እቲ ኣብ ስዊዘርላንድ ከተማ ግሪንከን ዝተዳለወ መስራቲ ጉባኤ ኤርትራውያን ስነ ጥበባውያን ንኣጀማምርኡን ኣካይዶውን ብዝምልከት ሓፈሻዊ ጋዜጣዊ መግለፂ ብኣባላት ኣዳላዊት ኮሚቴ ቀሪቡ እዚ ናይ ሎማ ኣኼባ ከምቲ ቀዲምና ኢልና ነርና ናይ ስነ ጥበብ ማእከል
ንምቋሚ ነቲ ስነ ጥበብ ኤርትራ ፀግዒ ሲኢኑ ብዙሕ ሽግራት ፀኒሕዎ ፈፂሙ ኣብ ዋና ዘይብሉ ኣላይ ዘይብሉ ደረጃ እውን በፂሑ ስለዚ ንሕና ብንሕና ክንተኣላለይ ኢና ኣብዚኣ ተኣኪብና ውዒልና እሱ እዩ ተቐዳማይ ዕላማ ብጣዕሚ ካብዚ ሓሰብናዮ ንላዕሊ ኮይኑ ሓቂ ዘረባ ኣድካሚ ግን ብጣዕሚ ውፅኢታዊ ኮይኑ ኩሉ ሰብ ተኣኻኺቡ ነዚ ሓደ ነገር ብሓባር ሓደ ዓብ ስራሕ ንክንሰርሕ ከምዚ ብድሌቱ ኩሉ ሰብ ምምፅእ ብጣዕሚ የሐጉሰካ ሕጂ ኸ ኣብ ፅቡቅ ባይታ ኩላሕና ተረዳዲእና ኸ ስራሕና ክንጅምር ተበጊስና ኣለና ኩሉ ሰብ ከዓ በብዓቕሙ ሳፖርት ክገብረና ኸ ንኩሉ ኤርትራውያን ንሓትት ብሕልፊ ደቂ ኣንስትዮ ኣብዚ ዝወዓልኩሞ ፕሮቴ ናይ ደቂ ኣንስትዮ ዋሕዲ ነበረ መስል ሞ ደቂ ኣንስትዮ ክተተባብዑ እንታይ ትገብሮ መደብ ኣለኩም ብሕጂ ማለት ከም ጓል ኣንስተይቲ መጠን ከቢድ እንድዩ ዓዲ ትኸውን ስራሕ ኣለካ ገለ ኣለካ ግን ንሕና ተደለና ከዓ ብዘይ ባዕና ስለዘይከውን ኩላሕና ብዝተኻለና መጠን ኣለዎና ኣክቹዋሊ ኣዋልድ ብቦታ ድዩ ብገለ ሽግር ራእይ ክመፃ ይከኣላ ግን ስቲል ብጣዕሚ ውሑዳት ኢና ስለዚ ኩላ ከን ደቂ ኣንስትዮ ንዓና ራእያ ሳፖርት ንገባበር ምፃና ሕራይ መብዛሕትኹም ኣብ ወፃኢ ዘለኹም ከም ምዃንኩም መጠን ንመፃኢ ኸ እንታይ ክትገብሩኹም ትሓስቡ እያ ብሕጂ ደሎ እቲ ብኻልእ ወገን ደሎ ስነ ጥበብ ከማና እውን መፂኡ ናብዚ ከዓ ስልቲ መንገዲ እናትነቑፉት እዩ ሓፈሻዊ ከም ዝፍፁም ዝብሎ እዩ ነቲ ዋና ስዩ ንፀንሐ ስነ ጥበብ ኤርትራ ዋና ኮይንና ጎኒ ጎኒ ከዓ ንረብሓ ህዝብና ኣብቲ ተጎዲኡ ደሎ ናይ ብዙሕ ሸነኻት ናይ ህዝብና ምብትታን ናይ ፍትሒ ምስኣን ኩሉ ነገር መሪሕ ተራ ክንፃወት ንህዝብና ብሓድነት ከነምፅእ ንሕና ሓደ ኮይንና ንህዝብና ሓድነት ከነምፅእ እቲ ናትና ዕላማ ማለት እዩ ንኣብነት ገለ ሰባት ክሓሚኹም ይኽእሉ እዮም እሞኒ ንኩሉ ስነ ጥበባዊ ንኩሉ ዲኹም ዓዲምኩም ወይስ መንሕትኩም ተቶም ተፋለጥቱ እንታይ ኢኹም ተኸኺ እያ ኣብ መሰረቱ ክንተኣኻኸብ ከለና ካብ ኩሉ ሰብ ሕቡእ ኣይኮነን ናይ ደለይቲ ፍትሒ ኮይኑ እቶም ኣብኡ ዘለና ሰባት ኢና ተኣኻኺብና ግን ማዕፆና ዕፅዋ ኣይኮነን ዝኾነ ይኹን ሰብ እንተደኣ ክመፅእ ደልዩ ምስ ናትና ዕላማ ናይ ማሕበርና እንድሕር ተረዳዲኡ ማዕፆና ኩሉ ግዜ ክፉት እዩ ዝኾነ ኤርትራዊ መፂኡ ከዓ ምሳና ክሓብር ኣፍ ደገና ኩሉ ግዜ ክፉት እዩ ማለት እዩ ኣብዚ ማሕበርኩም እንድሕር ኣባል ክኸውን ደልዩሲ ዝኾነ ስነ ጥበበኛ እንታይ ክደማርኦ ነገር እንታይ ከማላ ሓደ እቲ መትከል ናይቲ ማሕበር እዩ መትከል ናይቲ ማሕበር ኩሉ ግዜ ከምዚ ሎሚ ዝረኣናዮ ፀግዒ ህዝቢ ዝኾነ መትከል እዩ ዘለዎ ምስለ ርትዕን ሓቅን ምስ ህዝቡ ወጊኑ ዝሰርሕ ማሕበር እዩ በዚ ሎሚ ዝረኣናዮ ንዑ ኢና ኣፅዲቕና ስለዚ እዚ የድልዮ ነቲ መትከል ማሕበር ክቕበል የድልዮ ተዘይኮይኑ ከም ተቐዲሙ ዓንዲት ዝበሎ እቲ ዕድመ ነቲ ዘሎ ከባቢና ዝኾነ ይኹን ኣረኣያ ይሃልዎ ንኩሉ ኤርትራዊ ኣርቲስት ኢና ዕድመ ሰዲድና ከም ምስክር እውን ዝተተሓዘ ነገራት ኣሎ ንኣብነት ነፃ ኮይና ስለ ክንዛረብ ደሊ ኣብቲ ቅዲ ኣቐዲሙ ዝነበረ ፖስተርኩም ዝነበሩ ሰባት ኣብ ዳሕራይ ዝመፀ ፖስተርኩም ዝጎደሉ ሰባት ነይሮም ናይ ረኣያ ላሉ ለውጢ እንድሕር ኣሎስ ከመይ ኢኹም ትሪእዎ ማለት እዩ እቶም ዳሕራይ ካብ ፖስተር ዝወፁ ካባና ካብ ግሩፕና ስለ ዝወፁ ኣይኮኑም ኣብ ማሕበርናዮም ብናቶም ፕራይቬት ጉዳዮም ክመፁ ዘይከኣሉ ንሕና ከዓ ነቲ ዝመፅእ ሰብ ኣብዚ ነቲ ህዝቢ ኣዲምናዮ ዘለና ጌጋ ዝኾነ ሓበሬታ ክንህቦ ይንኽእል ኢና ምናልባት ካብቶም ዝሰረፉ ናቶም ፋንስ ክኾኑ ይኽእሉ ንኦም ክሪኡ መፁ ክኾኑ ንሕስቦም ደለና ከምኡ ክመስሎም ስታይ ደለና ብከምኡ ኢና ከዓ ከም ዝተረፈ ኣውፂና ሓድሽ ፖስተር ኣውፂና እምበር ስቲል ምሳና እዮም ማሕበርና እዮም ኣብዚ ንክትበፅሑ ዝሓለፍኩሞ ሽግራት ብድሆታትን ብዙሕ ከም ዝነበረ ንሰምዕ ኢና እንታይ ነይሩ ማ ብጣዕሚ ዘሸገረኩም እንታይ ከ ነይሩ ብጣዕሚ ዘገረመኩም ነገራት ብሓንሳብ ክሰርሑ ዝጀመርኩም ካብ ነንሕቢልኩም ዝተማሃርኩሞ ካብ መሰረቱ ክንእከብ ከለና ቅድሚ ሕጂ ሓቂ ዘረባ ከምዚ ኢልካ ምእካብ ክጅምር ከለካ ክስካብ ከምዚ ዋዕላዊ ናይ ትበፅሕኒ ኢኻ ኣብ መጀመርታ እዩ ድኹልነፍ ነይሩ ኩሉ ነገር ምፅዋር ዘይመርእ ናይ ሓሳብ ነገር ይመፅእ ብዙሕ ነገር ነይሩ ማለት እዩ
حجي ازي مسرتو ازي قداي زنعنا كبير مخون دافلتنا هنا جميرنا جن مش جمرنا كم تقاب قدم حجي زنبرته مكرو انصار كون يصنعنا سب قلطيف تاكيبو قلطيفنا ناي بايتو ناي وعلى نقبرو له معلتي يوسينا كم زدرا خا بز حسب دلوغا تساتفتخا مصيوم جن ابالاتنا زيوم ترا يكونوا بورقه قداي بناي عد مرحاق بناي سرح قداي زي مصو نرغا خندي ابز زنبر عسو زخونو خلونا خلوت ماتي امصاخا كلاتنا حبيرنا كن قعز قالوا زون دغز مستلوغا داتا اخخنا كيد مالتي تي قندعنا وانا عملت بزرزر سيت اب سنطبب قفي عندي عبينا بينا عودي زلو يما بزناتكم محبركم كل اكل سنطبب اب سنطبب بعابي دلو دراسه يكون صحافه يكون سالا يكون قبا يكون كوتا كل اب عود سنطبب زلو سب نز محبر الملكوتي مالتي مثلا اجايشكم تقبلوا خالد تبلو ነገር ተምحራለሁ ተማحላለፈውና በህዝቢ ወይ ካልያ نحنا تعاطينا لنا نحدነት نزياده حيلي ثم بزوعلنا ارتست تهزب خا بوغنو اجهم كلنا كل غزه اتي منشي حيلي خاب حزبي ስለዚህ اجهمكم አይፈለየና ከም ቀደም ድብል አራን ባሪ አሚርና ثانك يو መስራት ጉባኤ ማሕበር ስነ ጥበባውያን ፈጻሚት ሽማግለ ምስ መረፀ ናብቲ ባህንቀውታ ዝጽበይ ዝነበረ ኣብ ኣዳራሽ ተኣኪቡ ዝነበረ ህዝቢ ብምእታው ነታ ሽማግለ ምስ ህዝቢ ላሊዋ ኣብቲ ጋጣሚ ኣብ ዓባይ ብሪጣንያ ብዝርከቡ ስነ ጥበባውያን ዝተዳለዋ ክልተ ሓፀርቲ ናይ መድረኽ ድራማታት ቀሪበን እዚ ካብ ሃገርና እናሃሰሰ ዝኸይድ ዘሎ ናይ መድረኽ ስነ ጥበብ እዞም ኤርትራውያን ኣብ ስደት ኮይኖም ቆላሕታ ክገብርሉ ምኽኣሎም ካብ ተዓዘብቲ ዕዙዝ ምስጋና ረኺቦም በተወሳኺ ዝተፈላለዩ ግጥምታትን ደርፍታትን ድሕሪ ምቕራቦም ናይ ምዝንጋዕ ምሸት ብምክያድ እቲ ዋዕላ ተዛዚሞ ማሚ እንታይ ዓይነት ሰብ ከም ዘቕናዕኒ ትፈልጢ ክኾነ ዝምነዮ ንእሽተይ ዝመስል ግን ከዓ ዓብ ሕልሚ ኣለኒ ክነግረክ ዶ ኣንቲ ቆልዓ እንታይ ሓድሽ ነገር ኣሎ ዶክተር ይኸውን ዝደሊ ዶ ትብሊ ነበር እንታይ ናተረኽቦ ሓሳብ ክዘቕኒ ጠበቓ ምኽንባህ ይብለኒ ብዙሕ ሰብ ኣሎ ተጠባቕ ብዘይምርካብ ግዳይ ዝኸውን ንሰብ ሓቂ ሂወት ንኽጠብቐሎም ብህግ ፈራዲት ምዃኑ ግን ካብኡ ብዘይፍለየ ዝደልዮ ሰባት ሰኣንኩናዕ ፍርዲ ኣብ መዓሙቕ ከይነብሩ ፀጋሕ ሓቂ ኮይኑ ክፈርድ ይመነ ዝበዝሑ ዝሓመሙ ኣብ ጎዳጉር ስለ ዝሰፍሩ ዶክተር ምዃን ግን ሰላም ሎሚ ነገር ድሓን ዕድመ ጥዕናን ይሓብ ክንበር ኣይ ኩሉ ክትርክቡሉ ሰብ ምዃን እንታይ እቲ ዝሕሎ ንሓፍዱ ይተሓላሎ ምስኻ ምስ ቁንጭ ክነብር ኢና ተፈጥረ ሰባት ኮይኑ ብሓድነት ክንነብር ዝግብአና ሰብ ሓድነተይ ተመንቲለ ክብል ኣይክእልን እዚ ህዝቢ ብዙሓት ፈቲኖም እዮም ሜላ ይቕየር ዘለዎ ፈለማ ግን ሰብ ምዃን የድሊ ሰብኣውነት ዘለዎ ሰብ ረህዋ ገዛእ ርእሱ ኣብ ካልእ ክርህን ዝብህግ ሰብ ብሰሓቕ ካልኦት ዝፍሳህ ሰብ ንብፃዩ ከም ነብሱ ዘፍቅር ሰብ በቃ ፈለማ ሰብ ምዃን የድሊ ሓተካሎ ኣብ ጌጋይ ተኣሊመ ኢልካ ክትወፅእ እንዳኸኣልካ ንምንታይ ኢኻ ነዚ ዕድል ዘሕሊፍካዮ ካብ ጌጋይ ሰብ ምዃን ተላሚደ እየ ክሳብ ዝመውት ድማ ብሂወት ክነብር እየ ብዋጋ ምን ክጠላዓት ገጣሚ ቤን ሃይለማርያም ከም ቆሎ መሸላ ብትብል ግጥሙ ብየማንካ ቅፃዕ ብፀጋምካ ቅፃዕ ምዒ እንተበልካ ዝወድቀልካ ስላዕ ረቕረቕ እንተበለካ ተበለካ ፃዕፃዕ ኣይተድንን ርእስኻ ቅናዕ ዳ ቅናዕ ከም ዝበሎ ክሳብ ዝመውት ብሂወት ክነብር እየ ከመይ ዝበሎ ስንክሳር ዘረባና ኩሉ ሰብ ስጋብ ዝመውት ዘይኮነ ዝነብር መዓልታዊ ሂወቱ ዝመውት ሰብ በዝሕሎ ሞት ማለት ንዓይ ትንፋስካ ምጥላማ ዘይኮነ ንስኻ ንሕልናኻ ምጥላም እዚ ነገር እዚ ብፍፁም ኣይውዕለን ክሳብ ዝመውት ድማ ዝምሽመሸ ሕልና ዘይኮነ ብሂወት ክነብር
كلا اسمه بعمر حسن ما نغيدا زوارديا هيوتي ولا